ببزح نتقاملهم واحد صحفات بحصر تقالات ወይ ድማ ኮዳት ክንጽሕፎም ተዳደልና ንኣብነት ሃይ ከመይ ኣለ ኸይደ ንኽጽሕፍ ንውሕ ዝበለ ግዜ ካብ ዝወስድ እዛ 0 ብምጥባቕ ጥራይ እቲ ጽሑፍ ባዕሉ ብዝመጽእ ኣሎ እንደገና ቁጥሪ 1 ብምጥባቕ ጥራይ ጽቡቕ ኣለና ኣምላኽ መስገን ዝብል ጽሑፍ ኣብ ዝመጽእ ኣሎ ስለዚ ግዜ ከይወሰድኩ ሰንድ ክብሎ ይኽእል ካልእ ቴንክ ዩ ክጽሕፍ ተዳደለ ቲዋይ ብምጽሓፍ ጥራይ እቲ ካልእ ጽሑፍ ኣብ ዝባዕሉ መጽእ ኣሎ ካልእ ነዊሕ ኢሜል ኣድረስ ተዳለና ኮይኑ እሞ ካብ በዚህ ክንጽሕፎ ንግደድ እንተዳ ኮይና ካልእ ኮድ ብምሃብ ወይ ድማ ኢሜል ኢልና ጥራይ ብምጽሓፍ እቲ ኢሜል ኣድረስና ኣብዚ ብሙሉ ከምዚ ኢሉ ክመጸልና ይኽእል ስለዚ ናይ ዝኾነ ዓይነት ጽሑፍ ከምዚ ጌርኩም ነናቱ ኮድ ክትብዎ እንተዳደሊኹም ወይ ድማ ሓጸርቲ ቃላት ክትጥቀሙ እንተዳደሊኹም መጀመርያ ናብ ሰቲንግ ትኸድሙ ድሓር ቁሩብ ስክሮል ምስ ገበርኩም ጀነራል ማኔጅመንት ትብል ክትረኽቡ ኢኹም ኣብዚኣ ጥቕኡ ድሕሪኡ ኣብዛ ሳምሱንግ ኪቦርድ ሴቲንግስ ትብል ዘላ ኣብዚኣ ጥቕኡ ድሕሪኡ ከም ዝብል ክመፀኩም እዩ ቁሩብ ስክሮል ጌርኩም ምስ ወረድኩም ሞር ታይፒንግ ኦፕሽንስ ትብል ዘላ ኣብኣ ጥቕኡ ድሕሪኡ ከም ትሪእዋ ዘለኹም ኣብ ታሕቲ ቴክስት ሾርትካትስ ትብል ዘላ ኣብኣ ንኣቱ ማለት እዩ ኣብኣ ምስ ኣተና ድማኒ ከም ትሪእዎ ዘለኹም ኣብ ላዕሊ ንምንታይ ከም ዝጠቕመና ኣብዚ ዝነግረና ኣሎ እዚ ብታሕቲ ትሪእዎ ዘለኹም ድማ ንኣብነት ክኾነና ኢለ ኣቐዲመ ሰሪሐ ዝፀናሕኩ ከምቲ ብኣብነት ዘሪእኩም ዝነበርኩ ኣቐዲመ ሰራሕኩ ኮዳት እዩ ማለት እዩ ከምዚ ኢሜይል ወላቲ ቁፅሪ 10 ገለ ዘሎ እዚ ቲዋይ ገለ ገይረ ዘሪእኩም ነበርኩ ንሱ እዩ ማለት እዩ ሕጂ እቲ ደሊናዮ ዘለና ኣብዚ ኢና ክንሰርሖ ማለት እዩ ንኣብነት ሓንቲ ሓዳሽ ክንሰርሕ ተዳደሊና ኣብዛ ናይ መስቀል ወይ ድማ ተደምሮ ምልክት ኣብ ላዕሊ ዘላ ኣብኣ ብምጥባቕ ድሓር ከምዚ ኢሉ ምስ መፀና ኣብዛ ላዕሊ ሾርትካት ትብል ዘላ እቲ ደሊናዮ ዘለና ኮድ ወይ ድማ ሓፂር ፅሑፍ ኣብኡ ንመልኦ ንኣብነት ኣነ ቁፅሪ ቴሌፎነይ ክምዝግባ ደልየ ዘለኹ ንበል ቴሌ ለፂሒፈ ኣለኹ ኣብዛ ታሕቲ ድማኒ እቲ ናተይ ናምበር ኣብዚ ይመልኣ ማለት እዩ እዚ ክሳክት ቁፅሪ ዝመልኦ ዘለኹ እስቲ ቁፅርኩም ኣብ ዝመልኦ ወይ ድማ ትዘለኹም ነዊሕ ፅሑፍ ማለት እዩ ብድሕሪኡ ኣድ ምስ በልናያ ምስተን ኣቐዲመን ተሰርሓ ኣብዚ ብስታሕቲ ተመሊስና ክንረኽባ ኢና ማለት ከም ትሪእዎ ዘለኹም ኣብዚ ብዝነህለት ብድሕሪ እዚ ካብ ዝወፂና እንተዳ ኣብ ዝኾነ ኣፕሊኬሽን ከይድና እተን ኮዳት እንተዳ ፂሒፍናየን ኣብዚ ኣብ ቅድሚት ክመፃና እየን ማለት እዩ ንኣብነት ቴሌ ኢልና እንተዳ ፂሒፍና እቲ ቁፅሪ ቴሌፎን ኣቐዲምና ሰራሕናየ ኣብዚ መፅያትና ኣላ ማለት እዩ